ግጥማት ኩዕሶ እግሪ ፕሪምየር ሊግ እንግሊዝ ትማሊ ምሸት ብዝተኻየደ ጸወታታት ቀጺሉ ኣምስዩ። ምስ መራሒት ማንቸስተር ሲቲ ዘለዋ ናይ ነጥቢ ፍልልይ ንምዕቃብ ሓያል ስራሕ ዝጽበያ ዘሎ ማንቸስተር ዩናይትድ ነቲ ኣብ መጉዳእቲ ዝቐነየ ፖል ፖግባ ብምምራሕ ኣንጻር ኒውካስል ግጥም ኣሰላሲላ። ኣብቲ ጸወታ ኒውካስል ኣብ መበል 14 ደቂቕ ካብ ጋይ ለፕ ዝረኸበታ ሸቶ ተሓጊዛ 1-0 ክትመርሕ ክኢላ ነይራ እኳ እንተኾነት፣ ጸኒሓ ዝሓየለት ዩናይትድ ቅድሚ ዕረፍቲ ካብ ማርሻልን ስሞሊንግን ድሕሪ ዕረፍቲ ድማ ካብ ፖግባን ሉካኩን ኣርባዕተ ሸቶታት ብምምዝጋብ 4-0 ተዓዊታ። ኣብቲ ጸወታ ኒውካስል ኣብ መበል 14 ደቂቕ ካብ ጋይ ለፕ ዝረኸበታ ሸቶ ተሓጊዛ 1-0 ክትመርሕ ክኢላ ነይራ እያ። እንተኾነ ጸኒሓ ዝሓየለት ቅድሚ ዕረፍቲ ካብ ማርሻልን ስሞሊንግን ድሕሪ ዕረፍቲ ድማ ካብ ፖግባን ሉካኩን ኣርባዕተ ሸቶታት ብምምዝጋብ 4-1 ተዓዊታ። እዚ ከምዚ ኢሉ እንከሎ ትማሊ ኣብ ዝተኻየደ ግጥማት ኣርሰናል ኣብ ልዕሊ ቶተንሃም 2-0፣ ቦርንማውዝ ንሃደርስፊልድ 4-0፣ በርንሊ ንስዋንሲ 2-0፣ ክሪስታል ፓላስ ምስ ኤቨርተን 2-2፣ ማንቸስተር ሲቲ ንሌስተር ሲቲ 2-0፣ ሊቨርፑል ንሳውዝሃምፕተን 3-0፣ ቸልሲ ንዌስት ብሮም 4-0 ስዒረነን። ግጥማት ኩዕሶ እግሪ ላሊጋ ስጳኛ ትማሊ ቀዳም ብወሰንቲ ጸወታታት ቀጺሉ። እቲ ልዑል ኣተኩሮ ስሒቡ ዝቐነየ ግጥም ኣትለቲኮ ማድሪድ ኣብ ሓድሽ ሜዳ ንቐንዲ መተሃላለኽታ ሪያል ማድሪድ ብምእንጋድ ዘካየደቶ ግጥም እዩ። ሪያል ማድሪድ ንዝበዝሐ ግዜ እቲ ግጥም ዓብሊላቶ እኳ እንተወዓለት ካብ ክልቲአን ጋንታት ዝተመዝገበ ዝኾነ ይኹን ሸቶ ኣይነበረን። ማዕረ 0-0 ብምፍልላየን ድማ ባርሴሎና ዓቢ ዕድል ረኺባ። ባርሴሎና ካብ ሜዳ ወጻኢ ናብ ሜዳ ሌጋነስ ተጓዒዛ ስሩዕ ጸወታ ኣካይዳ። ኣብቲ ግጥም ድማ ቅድሚ ዕረፍቲ ካብ ስዋረዝ፣ ድሕሪ ዕረፍቲ ድማ እንደገና ካብ ስዋረዝን ፖሊኖን ብዝረኸበተን ሸቶታት ተሓጊዛ 3-0 ተዓዊታ። ሴቪያ ኣብ ሜዳ ንሰልታ ቪጎ 2-1 ክትስዕራ እንከላ፣ ጌታፈ ድማ ንኣላቨዝ 4-1 ኣፋንያታ። ብመሰረት ናይ ትማሊ ቀዳም ግጥማት፣ ባርሴሎና ነታ ኣብ ካልኣይ ተርታ ትርከብ ቫሌንሽያ ብ7 ነጥቢ በሊጻ ኣብ ቅድሚት ተሰሪዓ ኣላ። ሪያል ማድሪድ ድማ ካብ ባርሴሎና ብ10 ነጥቢ ድሒራ ኣብ ሳልሳይ ተርታ ትርከብ። ግጥማት ኩዕሶ እግሪ ሰሪያ ኢጣልያ ትማሊ ቀዳም ብወሳኒ ጸወታታት ቀጺሉ ነይሩ። መራሒት ናይዚ ግጥማት ዘላ ናፖሊ ኣብ ሜዳ ንሓንቲ ካብ ተወዳደርቲ ጋንታታት ሰሪያ ዝኾነት ኤሲ ሚላን ኣንጊዳ። ኣብቲ ግጥም ናፖሊ ቅድሚ ዕረፍቲ ኣብ መበል 33 ደቂቕ ካብ ኢንሲኘ ብዝረኸበታ ሸቶ መሪሕነት ክትሕዝ እንከላ፣ ድሕሪ ዕረፍቲ ድማ ኣብ መበል 72 ደቂቕ ካብ ዜለንስኪ ካልኣይቲ ሸቶ ብምምዝጋብ ነቲ ውጽኢት ናብ 2-0 ደይባቶ። ግጥም ኣብ ኣጋ ምዝዛሙ ድማ ኤሲ ሚላን ካብ ሮማኞኒ ሸቶ ረኺባ እኳ እንተነበረት ካብ ስዕረት ግን ኣይተናገፈትን። ናፖሊ 2-1 ብምዕዋት መሪሕነታ ኣደልዲላ። ሮማ ኣብ ሜዳ ኣንጻር ላዚዮ ተወዳዳሪ ግጥም ኣካይዳ። ኣብቲ ጸወታ ቅድሚ ዕረፍቲ ዝኾነ ሸቶ ኣይተመዝገበን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ሮማ ካብ ፔሮትን ኒያንጎላንን ክልተ ሸቶታት ብምምዝጋብ ነታ ኣብ መበል 72 ደቂቕ ካብ ኢሞቢላ ሓንቲ ሸቶ ዘመዝገበት ላዚዮ 2-1 ተዓዊታትላ። ሎሚ ድሕሪ ቀትሪ ንሽዱሽተ ተኸታተልቲ ዓመታት ተዓዋቲት ሰሪኣ ዝኾነት ጁቬንቱስ ካብ ሜዳ ወጻኢ ኣንጻር ሳምፕዶርያ ተጻዊታ። ሓያል መኸተ ዘንጸባረቐት ሳምፕዶርያ ድማ ድሕሪ ዕረፍቲ ካብ ዛፓታ፣ ቶሬራን ፌሬራን ብዝረኸበተን ሸቶታት 3-0 ተዓዊታ እናተባህለ፣ ኣብ ውዱእ ግዜ ጁቬንቱስ ፍጹም ቅላዕ ረኺባ ብመንገዲ ሂጉዌን ከተመዝግባ እንከላ፣ ጸኒሓ ድማ ካብ ዲያባላ ሓንቲ ሸቶ ረኺባ። እቲ ግጥም 3-2 ኮይኑ፣ እንተኾነ ግን ካብ ስዕረት ክትናገፍ ኣይከኣለትን። በዚ ውጽኢት እዚ ድማ ሳምፕዶርያ ድማ 3-2 ተዓዊታ። በዚ ውጽኢት እዚ መሰረት ኣብ መንጎ ናፖሊን ጁቬንቱስ ዝነበረ ናይ ነጥቢ ፍልልይ ናብ ኣርባዕተ ክብ ኢሉ ኣሎ። ግጥማት ፕሪምየር ሊግ እንግሊዝ ትማሊ ሰንበት ብሓደ ጸወታ ቀጺሉ ነይሩ። ዋትፎርድ ኣብ ሜዳ ንዌስትሃም ብምእንጋድ እያ ተጻዊታ። ኣብ መበል 11 ደቂቕ ካብ ሂውስ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ መበል 64 ደቂቕ ካብ ሪቻርድሰን ካልኣይቲ ሸቶ ስለ ዝረኸበት ከኣ 2-0 ብምዕዋት ነጥባ ኣበሪኻ። ግጥማት ላሊጋ ስጳኛ ትማል ሰንበት እውን ቀጺሉ ነይሩ። ካልኣይ ደረጃ ብምሓዝ ንባርሴሎና ተሃድና ዘላ ቫሌንስያ ናብ ዞባ ካታሎንያ ገይሻ እያ ኣንጻር ስጳኞል ተጻዊታ። ድሕሪ ዕረፍቲ ካብ ኮንዶግቢያን ሳንታሚናን ዝረኸበተን ክልተ ሸቶታት 2-0 ብምዕዋት ነጥባ ኣመሓይሻ። ኣብ ካልእ ጸወታታት ላሊጋ ዝተመዝገበ ውጽኢት ምስ ንምልከት፣ ሌቫንተ ናብ ላስ ፓልማስ ተጓዒዛ 2-0 ክትዕወት ከላ፣ ኣትለቲኮ ቢልባኦ ኣብ ሜዳ ምስ ቪያሪያል 1-1 ተፈላልያ። ግጥማት ሴሪያ ኢጣልያ እውን ትማል ሰንበት ቀጺሉ ነይሩ። ክለብ ኢንተር ሚላን ኣብ ሜዳ ምስ ኣትላንታ እያ ተጻዊታ። ድሕሪ ዕረፍቲ ካብ ማውሮ ኢካርዲ ብዝረኸበተን ክልተ ሸቶታት 2-0 ብምዕዋት ናብ ካልኣይ ተርታ ክትድይብ ከላ፣ ሳምፒዶሪያ ከኣ ንሻምፒዮን ዝሓለፈ ዓመት ጁቬንቱስ 3-2 ስዒራታ ኣላ። ጂኒያ ንክሮቶነ፣ ካግሊያሪ ንኡዲኔዘ 1-0 ክረትዐ እንከለዋ፣ ሳሱሎ ንቤኔቬንቶ 2-1፣ ስፓል ምስ ፊዮረንቲና፣ ቶሪኖ ምስ ኬቮ 1-1 ተፈላልየን ኣለዋ። ክብራት ማርያም 63 ደቂቕን 45 ካልኢትን ግዜ ብምምዝጋብ ሳልሳይ ተርታ ክሕዝ እንከሎ፣ ኣትሌት ሉላ ወልደገብርኤል ድማ 72 ደቂቕን 31 ካልኢትን ግዜ ብምምዝጋብ ንኬንያዊት ኣትሌት ስዒባ ካልኣይቲ ኮይና ተዓዊታ። ንኣስታት ሓደ ዓመት ምስ ጀርመናዊት ክለብ ባይኬፍ ተጸንቢሩ ዝተወዳደረ መንእሰይ ተቐዳዳማይ ብሽክለታ ዓወት ሃብቶም ናብ ስጳኛዊት ኮንቲነንታል ብገዳይም ተቐዳደምቲ ኣልቤርቶ ኮንታዶርን ኢቫን ባሶን እትውነን ሓዳስ ጋንታ ኮይና፣ ኣብ ቀዳማይ ጉዕዞኣ ካብ ዝተፈላለያ ሃገራት ንዓወት ወሲኽካ 11 ተቐዳደምቲ እያ ፈሪማ ኣላ። እዛ ጋንታ ብዘይካ ንዓወት ኣርባዕተ ካብ ስጳኛ፣ ክልተ ካብ ኢጣልያ፣ ሓደ ተቐዳደምቲ ድማ ካብ ኣውስትርያ፣ ላክሰምበርግ፣ ሆላንድን ኮሎምቢያን ወሲዳ። ኣብ መንእሰያት ተቐዳደምቲ ኣተኲራ ዘላ እዛ ክለብ ከም ኣፍራይት ተቐዳደምቲ ንክለብ ትሬክ ሴጋፍረዶ ክትከውን እያ ተመስሪታ። ስለዚ ዓወት ኣብዛ ጋንታ እዚኣ ብሉጽ ብቕዓት እንተ ደኣ ኣንጸባሪቑ፣ ብቐጥታ ናብታ ዓባይ ክለብ ክሰጋገር ተኽእሎ ከም ዘለዎ ተፈሊጡ። ዝተኻየደ ሻውዓይ ናይ መወዳእታ መድረኽ ተዛዚሙ። ኤርትራዊ ተቐዳዳማይ ክለብ ዳይመንሽን ዳታ መትከል ኢዮብ ከኣ ካልኣይ ተርታ ብምሓዝ ንውድድሩ ፈጺሙ። እዛ ናይ መወዳእታ መድረኽ ኣብ ከተማ ኪጋሊ ዝተኻየደ ናይ ከተማ ውድድር ኮይና፣ ናይ 120 ኪሎ ሜተር ርሕቀት ዝነበረ እያ። ተቐዳደምቲ ኣብ ሰዓት 40.4 ኪሎ ሜተር እናረገጹ ብሓባር እዮም ናብ ቅጽበታዊ ውድድር ኣምሪሖም። ኣብ መወዳእታ ከኣ ሩዋንዳዊ ተቐዳዳማይ ክለብ ቲሮር ሳይክሊንግ ቫለንስ ኒዳያሴንጋ ቀዳማይ ኮይኑ ንውድድሩ ክዛዘም ከሎ፣ ኢትዮጵያዊ ሬድዋን ኢብራሂምን ኣሜሪካዊ ካሜሮን ፓይፐርን ካልኣይን ሳልሳይን ኮይኖም ንውድድሮም ፈጺሞም። ኤርትራውያን ተቐዳደምቲ ዘመዝገቦ ውጽኢት ምስ ንምልከት፣ ተቐዳዳማይ ክለብ ዳይመንሽን ዳታ መትከል ኢዮብ መበል ሓምሻይ፣ ተስፎም ዑቕባማርያም ካብ ዕዉት 16 ካልኢት ድሒሩ መበል 20፣ ሳይሞን ሙሴ 29 ካልኢት ድሒሩ መበል 23፣ ኣሮን ደብረጽዮን ካብ ዕዉት 2 ደቂቕን 13 ካልኢት ድሒሩ መበል 34፣ ኣማኑኤል ጸጋይ ብ7 ደቂቕን 8 ካልኢትን፣ ናትናኤል መብራህቶም 7 ደቂቕን 21 ካልኢትን ድሒሮም መበል 44፣ ከምኡ ኸኣ 45 ኮይኖም ንውድድሮም ፈጺሞም። ንዙር ሩዋንዳ 2017 ሩዋንዳዊ ተቐዳዳማይ ክለብ ዳይመንሽን ዳታ ዮሴፍ ኣሩርያ ብ20 ሰዓትን 21 ደቂቕን 29 ካልኢትን ቀዳማይ ኮይኑ ክዕወተሉ ከሎ፣ ወዲ ክለቡ ዝኾነ መትከል ኢዮብ ከኣ ብ28 ካልኢት ድሒሩ ካልኣይ፣ ተቐዳዳማይ ክለብ ባይክ ኤድ ኬንያዊ ሱሌማን ካንጋኒ ከኣ 1 ደቂቕን 29 ካልኢት ድሒሩ ሳልሳይ ኮይኑ ንውድድሩ ፈጺሙ። ተቐዳደምቲ ሃገራዊት ጋንታ ኤርትራ ዘመዝገቦ ውጽኢት ምስ ንምልከት፣ ተስፎም ዑቕባማርያም ካብ ዕዉት 4 ደቂቕን 26 ካልኢትን ድሒሩ ታሽዓይ፣ ሳይሞን ሙሴ 12 ደቂቕን 59 ካልኢትን ድሒሩ መበል 17፣ ኣሮን ደብረጽዮን 14 ደቂቕን 3 ካልኢትን ድሒሩ መበል 20፣ ኣማኑኤል ጸጋይ 22 ደቂቕን 5 ካልኢትን ድሒሩ መበል 26፣ ናትናኤል መብራህቶም ብ27 ደቂቕን 52 ካልኢትን መበል 29 ደረጃታት ብምሓዝ ንውድድሮም ፈጺሞም። ኣባል ሃገራዊት ጋንታ ኤርትራ ናትናኤል መብራህቱ ንውድድር ኣንበሳ ዓቐብ ብ48 ነጥቢ ክዕወተሉ ከሎ፣ ደቡብ ኣፍሪቃዊ ኤድዋርድ ግሪን ብ36፣ ጂም ቦስኮ ብ34 ነጥቢ ካልኣይን ሳልሳይን ደረጃታት ብምሓዝ ንውድድሮም ከም ዝፈጸሙ ፕሮ ሳይክሊንግ ስታት ኣፍሊጣ። ኤርትራውያን ኣትሌታት ዝሓለፈ ቀዳም ሰንበት ኣብ ዝተፈላለያ ሃገራት ውድድር ኣካይዶም። ዝሓለፈ ቀዳም 18 ሕዳር ኣብ ፊላደልፊያ ሕቡራት መንግስታት ኣሜሪካ ኣብ ዝተኻየደ ናይ 8 ኪሎ ሜትር ውድድር ኤርትራዊ ኣትሌት ዓወት ሃብተ ዓወት ኣመዝጊቡ። ነቲ ኣብ ሮትሃም ዝተባህለ ከባቢ ዝተኻየደ ውድድር ኣትሌት ዓወት 23 ደቂቕን 19 ካልኢትን 62 ንኡስ ካልኢትን ግዜ ብምምዝጋብ እዩ ተዓዊትሉ። እዚ ከምዚ ኢሉ እንከሎ ኣትሌታት ህዝቅኤል ተወልደን ኣፈወርቂ ብርሃነን ኣብ ቦኖኝ ቤንኮልት ኣብ ዝተባህለ ናይ ፈረንሳ ናይ ፍርቂ ማራቶን ውድድር ተሳቲፎም። ህዝቅኤል ከኣ ብ1 ሰዓትን 1 ደቂቕን 14 ካልኢትን ተዓዋቲ ናይዚ ውድድር ክኸውን ከሎ፣ ኣትሌት ኣፈወርቂ ብርሃነ ከኣ ብ1 ሰዓትን 1 ደቂቕን 19 ካልኢትን ሳልሳይ ተርታ ሒዙ። ካብ ዜና ነዊሕ እዋን ብሰንኪ መጉዳእቲ ካብ ውድድራት ተኣልዩ ዝጸንሐ ገዲም ኣትሌት ሳሙኤል ጸጋይ፣ ትማሊ ሰንበት ኣብ ስጳኛ ኣብ ቫሌንሲያ ማራቶን ተሳቲፉ። ንውድድሩ ኸኣ ብ2 ሰዓትን 7 ደቂቕን 33 ካልኢትን ብምዝዛም ሻድሻይ ተርታ ሒዙ። ናይዚ ዓመት እዚ ዝበለጸ ናይ ኤርትራውያን ናይ ማራቶን ግዜ ዘመዝገበ ሳሙኤል፣ ነቲ ብኣትሌት ያሬድ ኣስመሮም ተታሒዙ ዘሎ ክብረ ወሰን ማራቶን ኤርትራ ክሰብር 7 ካልኢት እየን ተሪፈንኦ ነይረን። ኣብ ዝሓለፈ ዓመታት እውን ሳሙኤል ንክብረ ወሰን ማራቶን ሃገርና ክሰብር ሓንቲ ካልኢት ጥራይ ተሪፋቶ ከም ዝነበረት ዝዝከር ኮይኑ፣ ዝበለጸ ናይ ማራቶን ግዜ ሳሙኤል 2 ሰዓትን 7 ደቂቕን 27 ካልኢትን እዩ። እዚ ከምዚ ኢሉ እንከሎ፣ ኣብ ቻይና ኣብ ዝተኻየደ ፍርቂ ማራቶን ኣባላት ክለብ መረብ ሰቲት ዝኾኑ ኣትሌታት ይከኣሎ ተስፋማርያምን ሉላ ወልደገብርኤልን ተሳቲፎም። ኣትሌት ይከኣሎ ተስፋማርያም ብ1 ሰዓትን 3 ደቂቕን 45 ግዜ ብምምዝጋብ ሳልሳይ ተርታ ክሕዝ ከሎ፣ ኣትሌት ሉላ ወልደገብርኤል ድማ 1 ሰዓትን 10 ደቂቕን 31 ካልኢትን ግዜ ብምምዝጋብ ንኬንያዊት ኣትሌት ስዒባ ካልኣይቲ ኮይና ተዓዊታ። ንኣስታት ሓደ ዓመት ምስ ጀርመናዊት ክለብ ባይክ ኤድ ተጸንቢሩ ዝተወዳደረ መንእሰይ ተቐዳዳማይ ዓወት ሃብቶም ናብ ስጳኛዊት ኮንቲኔንታል ጋንታ ፖርቴክ ኮሜታ ከም ዝተሰጋገረ ተፈሊጡ። ክለብ ፖርቴክ ኮሜታ ብገዳይም ተቐዳደምቲ ኣልቤርቶ ኮንታዶርን ኢቫን ባሶን እትውነን ሓዳስ ጋንታ ኮይና፣ ኣብ ቀዳማይ ካብ ዝተፈላለያ ሃገራት ንዓወት ወሲኽካ 11 ተቐዳደምቲ ኣፈሪማ ኣላ። እዛ ጋንታ ብዘይካ ንዓወት ኣርባዕተ ካብ ስጳኛ፣ ሉክሰምበርግን ሆላንድን ኮሎምቢያን ወሲዳ ኣላ። ኣብ መንእሰያት ተቐዳደምቲ ኣተኲራ ዘላ ክለብ ከም ኣፍራይት ተቐዳደምቲ ንክለብ ትሬክ ሰጋፍሬዶ ክትከውን እያ ተመስሪታ ዘላ። ስለዚ ዓወት ኣብዛ ጋንታ እዚኣ ብሉጽ ብቕዓት እንተ ኣንጸባሪቑ ብቐጥታ ናብ ዓባይ ክለብ ክሰጋገር ተኽእሎ ከም ዘለዎ ተፈሊጡ።